ሓደ፣ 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 ሓደ። ይኾና፣ ይኾና፣ እንቋዕ ሓጎሰና። ከይዶም ተጸሪጎም ዘምዘም ዘንብዑና። ይኾና። ሰላም ዝኸበርኩምን ዝኸበርክንን ሰማዕትና፣ ከመይ ቀኒኹም? እቲ ኩሉ ግዜ በዚ ሰዓት ዝቐርበልኩም መደባዊ ጉዳያት ኣብ ኖማ ትሕዝቶና ሒዝና ኣብ ሰዓትና ተረኺብና ኣሎና። ንምክትታልኩም ድማ ብኣኽብሮት ንዕድም። ከምቲ ብተኸታታሊ እንገብሮ ዘለና መደብ ጉዳያት ኣብ ኖማ ኣብ ዝተፈላለዩ ኩርናዓትን ጉዳያትን ብምትኳር ንዝተፈላለዩ ዓንኬላት ትድህስስ መደብ እያ። በዚ መሰረት ድማ ካብ ዝሓለፈ ሰሙናት ኣትሒዝና ብተኸታታሊ ኣብ ሕሉፍ መሃዝነትን ተባላሓትነትን ስዉእ ኮሎኔል ሚካኤል ፍስሃየ ኣተኲርና ብቓላት መቓልስቱ እንታይ ይብሉ፣ ብኸመይ ይገልጽዎ ዝብል ቀጻሊ ትሕዝቶታት ክንገብር ቀኒና። ሎሚ ድማ ዝሰፍሐ ሕቶታት ሰማዕቲ ኣብ ስዉእ ሚካኤል ፍስሃየ ኣተኲርኩም ሕቶታት ከተቕርብሉ ትኽእሉ ኢኹም ንፋየር። ፋየር ድማ ሎሚ እውን ንዓኹም ክምልስ ብዛዕባ ሚካኤል ፍስሃየ እንታይ ይመስል፣ ሓፈሻዊ ምህዞታቱን ተባላሓትነቱን ኣብ ግዜ ቃልሲ ይኹን ድሕሪ ናጽነት እንታይ ከም ዝመስል ዝኾነ ሕቶ ንሱን ክምልስ ኣብ መስመር ተዳልዩ ኣሎ። ስለዚ እቲ ዕድላት ከይሃብናኩም ስለ ዝቐኔና ሰማዕቲ ሎሚ ብዓቢኡ ንዓኹም ኢና ክንህብ። ንምክትታልኩም ድማ ደጊምና ንዕድም። ቁጽርታት ስልክታትና 126733 ወይ ድማ 127749 እዩ። ደውሉ፣ ብኽብሪ ክንቅበለኩም ኣብ መስመር ኣለና። ክሳብ ናብ መስመርና ትኣትዉ በዛ ዝስዕብ ጣዕመ ዜማ ንሰጋገር ኣለና። ክቡራትና ደውሉ። ምስ ሓይሻ ቆርፊዱ ትዕሩቕ ዘባንካ ምስ ተመን ገባበል ነቕዓ ሰፊርካ። ክቡራትን ክቡራንን ሰማዕትና ተመሊስናኩም ኣለና። ሜጀር ገረመስቀል ገብረገርጊሽ ፋየር ድማ ኣብ ቀጥታዊ መስመር ኣትዩ ኣሎ። ሰማዕቲ እውን ክሓቱ ጀሚሮም ኣለዉ። በታ ሓንቲ መስመር 127749። ቅድም ንፋየር እሞ ክንረኽቦ ናብ ሰማዕቲ ሕቶታት እውን ከይድና። ሃሎ ፋየር። ሃሎ ፋየር። ሃሎ ፋየር። ሄሎ፣ ሄሎ። ከመይ ቀኒኻ? ወርቂ ጽቡቕ ብጣዕሚ። ራይ፣ እሞ ኣብዚ ናይ ሎሚ ብተኸታታሊ ኣብ ኣቦ ተባላሓትነትን መሃዝነትን ስዉእ ሚካኤል ፍስሃየ ኣተኲርና ንገብሮ ዘለና፣ ሎሚ እውን መቐጸልቱ ተራኺብና ኣለና እሞ፣ ክሳብ ናብ ሰማዕቲ ሕቶታት ዝመጸካ፣ ኣብቲ ዝሓለፈ ብዛዕባ ናይ ሻድሻይ ወራርን ምሮትን ሽዑ ዝነበረ ምስቲ ምህዞኣዊ ስራሕ ናይ ሞያውያንናን ተራን ገሊጽካ ነርካ እሞ፣ ብኣሞ መቐጸልታ ክትገብረላ ሽዑ ናብ ጋሽናን ናብ ሰማዕትናን ክንቅበል ኢና። ሕራይ ኤልያስ፣ ብኣሞይ ትንክፍ ትንክፍ ኢልና ኣቢልና ነርና። እዋ። ታሪኽ ግን ክትንከፍ፣ ተንኪፉ ክሓልፍ ስለ ዘይብሉ፣ ነቲ ሰማዒ እውን ጽቡቕ ክሳብ ዘይኮነ፣ ቁሩብ መእሰሪ ክግበሮ ስለ ዘለዎ፣ ቅድሚ ናብ ሻድሻይ ወራር ምእታወይ ወይ ድማ ቅድሚ ናብ ባቆት ምብጋስና ካብ ሱዳን ጋራጅ፣ ሚካኤለ ናብ ሻድሻይ ወራር ክንብገስ ከለና፣ ኣቦ መሃዝነትን ተወፋይነትን ዝኾነ ናብ ሱዳን ገራጅ ስዋኪን ኢና ገዲፍናዮ። ናብ ሓድሽ መሳርሒ ዝኾና መሳለጥያ ዝኸውን ነቲ ዝነበረና ጸገም ከም ጎማ ዲኮቤደ፣ ከምቲ ዝበልኩኻ፣ ፀሃይ ስዩም ኣብ ኣስመራ ዝነበረት ብምውካስ መግበሪት ከበድቲ ዝፅዕናልና ከዓ፣ ሓሰው ኣብ ምባል ስለ ዝነበርና ኣብቲ እዋንቲ፣ ማርሴድስ ዝዓይነታ ሄርበርጊ ታንኪ ክትፅዕን፣ ዶዶራት ክትፅዕን ካብ ዝብል ኣተሓሳስባ ናብ ህንፃ፣ ከምኡውን ሓንቲ ዕብይ ዝበለት ባራንኮ ጉሩ ዝዓይነታ በዓል ሓዎም ዝሕዝዋ ዝነበሩ ማግ እውን ነይራትና እያ። እወ። ንዓ ንመዲፊካለ ንምግባር፣ ነቲ ቻሳ ኣለንጓሪ ጌርካ ንምንዋሕ ንምግባር፣ ተወሳኺ እውን ንፋስ መምልኢ ዝኸውን ኮምፕረሰር ንታንክታት እናሰራሕና ኢና ንሚካኤለ ኣብ ጋራጅ እስዋኪን ገዲፍናዮ ንትምህርቲ ካድር ተበገስና ኢለካ ነይረ ብኣሞይ። እወ። ሻድሻይ ወራር ግን ከምቲ ኣቐዲመ ዝጠቀስክዎ ሻድሻይ ወራር ደኣ ምቅራብ ይንበር እምበር ንትምህርቲ ካድር ንሕና ኣይተማሃርናን፣ ዕንጨይቲ ኣሪና ኢና ናብ ግንባር ተበጊስና። ፋየር፣ ኣብ መስመር ከለኻ ሰማዒ ኣሎ፣ ከነእትዎ ኢና። ንመን? ሓታቲ ኣሎ፣ ኣብ መስመር ክነእትዎ። ሄሎ። ሕራይ፣ ሕራይ። ሄሎ። መን ክብል? ሬድዮ ክትዓጽዊ? ረድዮ ክትዓጽውያ? ሕራይ እሺ። ሕራይ፣ መን ክብል? ሊድያ እበሃል፣ ካብ ገልዓሎ እየ። ሊድያ? እወ። ሊድያ፣ ከመይ ቀኒኺ? ደሓን ዲኻ? ከመይ ኣለኻ? ኩሉ ሰላም ድዩ? ኣምላኽ ይመስገን፣ ሰላም ድዩ ኩልኹም ብኣኹም? ጽቡቕ፣ ጽቡቕ፣ ኣማን እዩ ኩሉ ዘሎ። እሞ ብዛዕባ ሚካኤል ፍስሃ ኣልዒልና ዛዕባ ንሓትት ኣለና እሞ፣ ዝኾነ ሕቶ ብዛዕባ ሚካኤል ፍስሃ ትፈልጥዮ ትደሊ ነገር ወይ ከተካፍልዮ ትደሊ እውን? እወ፣ ሕጂ እዚ ከም ታሪኽ እንዲና ንዓና ዘዕለና ዘሎ ማለት እዩ። እወ። ሕጂ እዚ ከዓኒ ብጣዕሚ፣ ምኽንያቱ ከምዚኦም ዓይነት ሰባት ንሕና ኤርትራውያን ክንከስቦም ዘይግብኣና እንድዩ። እወ። ሕጂ ኣነ እንታይ ክብል እደሊ መሲሉካ፣ ሎሚ ብከምዚ ብቃለ መጠየቕ ትሓቶ ዘለኻ፣ ንሱ እውን ነቶም ጸሓፍቲ ናይ ሃገርና ነዚ ሰሪቑ ዝተረኻ ዝስ ከም ብመጽሓፍ ኮይኑስ ንዓና ነዞም ሓደሽቲ ወለዶ ነዞም ዝመጹ ዘለዉ ብሕጂ ከም ታሪኽ እንተተሰነደ ይብል። ቦ፣ ካልእ ኸ? ካልእ ብዙሕ ምስ ተዛረብኩ ነይረ፣ ኣጋጣሚ እቲ መስመራት ሕማቕ ኣሎ ብኣና ሕጂ ክልፍልፍ እብለኒ ስለ ዘሎ ጥራይ። ጽቡቕ ሊድያ፣ ኣዚና ጸኒሐ ክፍትነልካ እየ፣ ግን ደሓን እቲ መስመር እናተንቀሳቐስኩ እንድየ፣ ግን እንተ ደኣ ደሓን ኮይኑ መስመር ረኺበ እንደገና ክፍትነልካ እየ። ኣይስማዓንን ኣሎ እቲ ካልእ ካልእ። ሊድያ፣ ክብረት ሃበልና፣ ኣዚና ነመስግን፣ የቐንየልና። ኣሜን፣ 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 ኣሜን። ብሩኽ መዓልቲ። ሕራይ፣ ፋየር። ኣቤት። ኣብቲ ርእሲ ክበሃል ዝጸንሐ፣ እዚ ዝበሃል ዘሎ ጽቡቕ ብቓላት ክግለጽ፣ ብመጽሓፍ እውን እተሰነደ ንወለዶታት ዝሓልፍ እንተኾነ እውን ጽቡቕ ክሕሰበሉ እያ ኢላ ርእይቶ እያ። ናብተን ዝሓዝካየን ነጥብታት ክትቅጽል። ካልኦት ሰማዕትና እውን በዛ ሓንቲ መስመር ክትድውሉ ትኽእሉ ኢኹም። በዛ 12 67 33 እናደወልኩም ኣብ መንጎ መደብና ክነእትወኩም ኢና። እታ ሓንቲ ፋየር ስለ ሒዝዋ ዘሎ በታ ሓንቲ ኢኹም ድውሉ። 12 67 33 ደውሉ፣ ክንቅበለኩም ብኽብሪ ተዳሊና ኣለና። ቀጽል ፋየር፣ ኣብታ ሒዝካያ። ሕራይ ዮናስ፣ እቲ መጽሓፍ ኣብ ቦትኡ ኣለዎ በላ፣ ኣብ ቦትኡ ኣለዎ በላ። ዋና ግን ስለ ዘድልዮ ንበዓልቲ ቤቱ ደቁ እውን ሓይተዮም ስለ ዝነበርኩ፣ እዚ ኣብ ቦትኡ ኣለዎ። ናይ ግዜ ሕቶ፣ ናይ ሚካኤለ፣ ናይዚ ሃገር ክትረኽ ተኾይኑ መጽሓፍ ዘይኮነሲ ፊልም በላ፣ ፊልም፣ ፊልም፣ ኣብ ፊልም ክስራሕ እዩ። ታንክታት እናውረድካ ገጠምጠም እናበልካ ኣብ ፊልም ክስራሕ እዩ በላ። በዚ ኣጋጣሚ ክድውለልካ ኮላ ንዓ እዛ ብጸይትና። ሰምዓካ ኣላ፣ ሰምዓካ ኣላ። እቦ፣ ሕጂ፣ ኣብታ ሒዝካ ሕራይ፣ እዛ ቴርቤርግ ዝዓይነታ ማርቸዲስ፣ ኣብ ሱዳን፣ ሚካኤለ ብመሃዝነት ናቱ ክጣበላ ከሎ፣ እቲ ዓላማ ከበድቲ ታንክታት፣ ከበድቲ ዶራት መጽዓኒ ጸገም ስለ ዝነበረ፣ ነዚኤን ክጽዕና ዝዓለመ ነይሩ። ኣብ ከምዚ ኩነታት ከማን ድሕሩ ገጽ ካይሮ ወዲ ኣርባዕተ ድሕሪ ኣብ 69 ኣብ ሱዳን በዓል ዘን ማጅሩስ ከይተቐልቀላ ኮላ ኣብ ምእን ከይበጻሕና ኮለና ዝግበር ነበረ ሞዲፊኬሽን እዩ ዮናስ። እወ። ኣብ ከምዚ ኢና ንሱዳን ገዲፍናዮ ናብ ትምህርቲ ካድር ንኸይድ። መቸም፣ ሻድሻይ ወራር ከምቲ ዝፍለጥ፣ ብዙሓት ወራራት እዮም ሓሊፎም። ብዙሓት ወራራት ክሓልፉ ከለዉ፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ራብዓይ ወራር፣ ሓሙሻይ ወራር ኢልካ ሻድሻይ ወራር ሰላሕታ መመላእትኡ እዋ። እቶም ዝሓየሉ፣ እዞም ብፍላይ ሻድሻይ ወራርን ሰላሕታ ወራርን፣ ካብ ሻድሻይ ወራር ከዓ ሰላሕታ ወራር ይሕይል። ስለምንታይ? ሻድሻይ ወራር ዘፍ መሰበልናዮ እዩ፣ ሰላሕታ ዝቕጽል። ውግኣትና ዘይሓወዩ ነይሮም፣ ዕጥቅና ኮታ ህዝባዊ ግንባር ህዝቢ ኤርትራ ግን በቲ ስሩን በቲ ሓድነቱን በዲህዎ እዩ። ኣብ ከምዚ ኩነታት፣ ሻድሻይ ወራር ክንብገስ ከለና፣ ወይ ኣብ ሕቑፎ ናይ እንዳ ኣርባዕተ፣ በዚ ኣጋጣሚ በዓል ወዲ ልብሱ ክዝክሮም፣ ወዲ ክፍለ ዝበሃል ከማን ናይታ ብርጌድ ናዚ ቦጦሎኒ ነይሩ፣ ወዲ ክፍለ። ንሕና ቤት ትምህርቲ ካድር ኣብዚኦም ኣሃዱ እዚኦም ኢና ተጠርኒፍና ነርና። ኣብ ከምዚ ኩነታት እታ ዝበልኳ ኣሽሓገት ጥሮቕሮቕ ብዕለት 15 በገስ እምበር፣ ናይ ኣርባዕተ መዓልቲ ደማዊ ኲናት ምርብራብ፣ ወላ ብጥሮቕሮቕ ከማን ፈቲነኖ ነይረ። እቲ ቅመማዊ ጋዝ ስኢልካ ብዙሕ ሃስያ ኣይነበሮን። እዋ። ድሕሪ ኣርባዕተ ሓሙሽተ መዓልቲ ኣብ መበል 20 ወጋሕታ ንሕና ካብቲ ቦታ ግንባር ክስተኻኸል ስለ ዝተባህለ ከምኡ እዩ መሲሉና። ንሕና እኳ ኣብኡ እንታይ ደኣ መቸም ኣብቲ ውሽጢ ኮንካ ኣዝለቕ ክብሉኻ ከለዉ የሰንብደካ እንድዩ ዮናስ። እዋ። ብዝኾነ ግን፣ ምጽማም ከኣ ትዕግስቲ ምርኣይ ከኣ ጽቡቕ ስለ ዝኾነ፣ እቲ ነበርናዮ እትው ኢልና ስለ ነበርና ኣብ በዓል ኣሽሓገት ጥሮቕሮቕ፣ ዶምበቤት ዝኣሰረ፣ እቲ ግንባር ክስተኻኸል ስለ ዘለዎ ኣብ ሓወልዕ ዝበሃል ገምገም ናይ ዓራግ ናይ ወዲ ጎማ ዝፍለጥ ከም ታሪኽ፣ ናይ ወዲ ጎማ ዝፍለጥ ከም ታሪኽ ኣብኡ ኢና ንምለስ። ድሕሪ እዚ ኩነታት ባርካ እዩ እቲ ወራር ናይ ሻድሻይ ወራር ዝጅምር ብባርካ። እዋ። ብባርካ ምስ ጀመረ፣ ብጾትና ኣይብላዕ ኣይስተ ገይሮም፣ ውጉኣቱን ምሩኻቱን፣ ውጉኣቱን ቁሱላቱን ገይሮም ረፍ ምስ ኣበልዎ፣ እቲ ሻድሻይ ወራር ኣብኡ እዩ ዝኸትም ትበልኩኻ፣ ድፍረት ከይመስል እምበር ኣብኡ እዩ ዝኸትም። ኣብዚ ምስ ተወቕዐ ሕለቱ ምስ ኣምለቕዎ፣ ተመሊሶም ናብ ናቕፋ ይመጹ፣ ንዓና ኸኣ ይድረቡና እቲ ሓይሊ ኣብ ባርካ ዝነበረ። እዋ። ኣብ ባርካ ዝነበረ ሓይሊ ንባርካ ኣህሚኑ ናብ ናቕፋን ናባናን ምስ ተደረበ፣ ሻድሻይ ወራር ተበግሶ ውሰድ፣ ዳርጋ ነበረያ ነበረ ኮይኑ፣ ንሕና ኸኣ ኣብ ዝነበርናዮ ቦታ፣ ኣብቲ ቀዳማይ ድፋዕና ንምለስ፣ ኣብኡ ቁሩብ ጸኒሕና ኢና ናብ ቤት ትምህርቲ ካድር ንምለስ። ስለዚ ወራራት እዚኦም ከለኻ፣ ጀርቃስ ኣለዉ፣ ባሕሪ ነጋሽ ኣለዉ፣ ገለ ዘዳእሶም ሓያል ጎንን ድኻም ጎንን ክህልዎም ዝወዓልዎ፣ ክትርኽዎ ጽቡቕ እዩ። እንተኾነ ግን ክውል ክሳብ ዘይኮነ ምሳና ካባና እቲ ኩነታት ናይ ወራራት ኣብ ኤርትራ ዝተኻየደ ቀሊል ኣይነበረን። ኣብዚ ኣመልኪተ ናብ ድሮ ሻድሻይ ወራር ጸላኢ ንሰውራ ኤርትራ ክድምስስ እናተቐራረበ ከሎ፣ ኣስታት 3,000 ምሩኻት ኢትዮጵያ ሓኪምና፣ ቀሊብና፣ ምሂርና፣ ናብ ዓዶም ከነፋንዎም ከለና፣ ምስዚ ሕጂ ዝግበር ዘሎ ናይ በዓል ጭፍራ ከተዛምዶ ከለኻሲ፣ መን እዩ፣ መን እዩ ህዝባዊ ግንባር? ህዝባዊ ግንባር ዘለዎ ኣብ ኣህዛብ ኣመለኻኽታ፣ ኣብ ዘለዎ ፍትሓዊ ቃልሱ፣ ኣብ ዘለዎ ኣብ ምሩኻት ንሕና እውን ንማረኽ እንዲና፣ ትማረኽ፣ ትማረኽ። ግን ናቱ ኣገባብ ኣሰራርሓ ኣለዎ። ዓለም ከኣ ነዞም ምሩኻት ምስ ኣበየትና ምቕባል፣ ንሕና ግን፣ ስለ ጎረባብቲ፣ ስለ ፍትሓዊ ቃልሲ ህዝቢ ኤርትራ ከኣ ነዚኦም ድሮ ሻድሻይ ወራር ከተፋንዎም ከለኻ እንታይ ሓይሊ እዩ? እንታይ እምነት እዩ? ረእዮ። ግን እዚኦም ግን ጽቡቕ ናቶም ከኣ ክገልጽ ስለ ዝደሊ፣ እዚኦም ግን ጀማሂር ናይ ህዝባዊ ግንባር እዮም ኮይኖም ኣብ ኢትዮጵያ ምስ ከዱ። ጽናሕ፣ ኣብ መስመር ኣቲና ኣሎ ፋየር። ሕራይ። ከነእትዎ ኢና። ሄሎ፣ ሄሎ፣ ተቋሪጻቶ ኣላ። ክቡራትን ክቡራን ሰማዕትና፣ ብ126733 ወይ ድማ፣ እታ ሓንቲ ፋየር ስራሕ ሒዝዋ ዘሎ 126733 እተዉ ክንቅበለኩም ኢና። ኣብ መንጎ ዕላልና ከይተጸበኹም፣ ብኽብሪ ክንቅበለኩም ኢና። ዝኾነ ብዛዕባ ሚካኤል ፍስሃየ ንፍሉይ መሃዝነቱን ኣበርክትኡን ኣብ ግዜ ሓርነታዊ ቃልስናን ድሕሪ ናጽነትን መብርሂ ትደልዩሉ፣ ከመይ ነይሩ ሚካኤል ፍስሃየ ኢልኩም፣ ክትፈልጥዎ ትደልዩ ነገራት ፋየር ኣብ ቀጥታዊ መስመር ኣሎ። ፋየር። ኣቤት። ሕራይ፣ ብዛዕባ ሻድሻይ ወራር እሞ ከም መጠቓለሊ ክትገብረልና ናብ ካልእ ሕቶይ ክኣቱ እየ። ጽንሓኒ። ሄሎ፣ ሄሎ፣ ሄሎ። ቀጽል። ሄሎ፣ ሄሎ። ቀጽል። ሄሎ። ቀጽል። ሻድሻይ ወራር፣ ድሮ ሻድሻይ ወራር 3,000 ሰራዊት ምሂርናን ምዒድናን ኣምሂርናን ኢና ክንሰዶም ከለና፣ ገለ ገለ ንጣር ኣብ ብሱል ጥረ ዘይሰኣን ገዲፍካ ናይ በዛቤ እዚኦም ጀማሂር ህዝባዊ ግንባር፣ ጀማሂር ህዝቢ ኤርትራን ኮይኖም ህዝባዊ ግንባር መትከላዊ፣ ፍትሓዊ፣ ዝምህር፣ ዝሰለመ ዘይቀትል ዝሰለመ፣ መሰል ዝሕሉ ኢሎም ነቲ ህዝቢ ኢትዮጵያ ኣረዲኦሞ። እቲ ቃልስና ኸኣ በዝን በቲ ናህና መኸተን ከም ተዓወተ ከይዘከርክዎ ክሓልፍ ኣይደልን። ጽቡቕ። ዮናስ። ጽቡቕ፣ መደምደምታ ጌርካልና ኣለኻ። ሕራይ፣ ብሓፈሻ ኣብ ግዜ ሻድሻይ ወራር ኣብ ዝነበሩ እዋናት ንስኹም፣ ኣብ ልክዕ ኣበይ ቦታ ነይርካ? ሚኪኤለ ከበይ ነይሩ ሽዑ? ሚኪኤለ ኣብ ሱዳን ከም ዘንበርኳ ሄርበርጊ ዝዓይነታ ማርቸድስ ንታንኪ ክትጽዕን፣ ንዶዶራት ክትጽዕነላ ይቃለስ ነይሩ። ናይ ታንኪ ኦክስጅን ንፋስ መምልኢ ይቃለስ ነይሩ። ጎማ ይኾና፣ ይኾና፣ እንኳዕ ሓጎሰና። ከይዶም ተጸሪጎም ዘፈር ዘንብዑና። ክቡራትን ክቡራን ሰማዕትና ተመሊስናኩም ኣላ። ፋየር። ሃሎ ፋየር። ክቡራትን ክቡራን ሰማዕትና፣ ዕላልና እናቐጸለ እዩ። ፋየር እውን ናብ መስመር ክንመልሶ ኢና። ጻውዒታት እውን ክመጽእ ጀሚሩ ኣሎ። ክንምለሰኩም ኢና። ወሰውሪ ዓለም ኩለን ተዓዊተን፣ ብየማን ብጸጋም ባላ ተደጊፈን። ክቡራትን ክቡራን ሰማዕትና ተመሊስናኩም ኣለና። ሕጂ እውን፣ ተጋዳላይ ተኸስተ መርሓኖ ኣብ ቀጥታዊ መስመር ኣትዩ ኣሎ። ተኸስተ መርሓኖ ካብቶም ካብ ነዊሕ ኣትሒዙ ካብ ግዜ ፍልፍል፣ ኣብ ናይ ቃልሲ ፍልፍል፣ ፍልፍል ሰሎሙን ኣብ ሰሜናዊ ባሕሪ ካብ ሽዑ ኣትሒዙ ንሚካኤል ፍስሃየ ብቐረባ ርሕቀት ዝፈልጦን ብዙሕ ህይወት ድማ ምስኡ ዘሕለፈን ብቐረባ ድማ መሃዝነቱን ሓይሊ ረቂቕ ብልሑን ዝፈልጥ ተጋዳላይ እዩ። ኣብ ቀጥታ መስመር ኣላ ሕጂ። ምርሓኖ። ሄሎ። ከመይ ቀኒኻ? እግዚኣብሔር ይመስገን፣ ደሓን ኢና። ኩሉ ሰላም ድዩ? ደሓን እዩ፣ ደሓን። ሕራይ። እሞ ንስዉእ ኮሎኔል ሚካኤል ፍስሃየ ካብ መዓስ ኢኻ ትፈልጦ? ናብኡ ጌርና ናብ ሕቶታትና ክንኣቱ ኢና። ሕራይ። ክጅምር ዶ? እወ። ኣነ ንኮሎኔል ሚካኤል ፍስሃየ መዓስ ፈልጦ፣ ብሓንሳእ ንታዕሊም ወሪድና 1975፣ ብሓንሳእ ኸኣ ንፍልፍል መጺና። መጀመርያ ኣብ ፍልፍል ክንመጽእ ከለና ቁሩባት ሰባት እዮም ጸኒሖምና። ኣብኣ ዝጸንሑና ሰባት፣ ባርያ ንብሎ ገብረሂወት ነይሩ፣ በዓል ሃይለ ሰሎሙን፣ በዓል የማነ ሓጎስ፣ በዓል ባሻይ ኣባይ ዝበሃሉ ነይሮም፣ በዓል ፓውሎ ዝበሃሉ ነይሮም። እወ። ኣብዚ ምስ መጻና መጀመርያ ግዜ ምስ መጸ ጥሑና ተበላሽያ ኢሎሞ ንዳንኩር ከይዱ። እወ። ኣብ ዳንኩር መሳዕሬ ሕጂ ኣብዚ 76 ተክለሃይማኖት ወዲ ሃይለ ዝበሃል ኤርትሬ ኣብዚ ዓዲ ሽማግለው ፈንጂ ምስ ተሃርመት ከይዱ ርእይዋ፣ ብቑሑታ ተፈቲሑ መጺኡ ነይሩ ብቕድሜና። ዳሕራይ ከይዱ ገጢሙ ምጽዋ፣ ናብኡ ክንከይድ ኮልና ሕጂ ዘይርስዖ ንጸዓናያ ባለስትራ ገለመለ እታ ዓረብያ ፈረስ ምኻድ ኣብየና። ምኻድ ምስ ኣበየና፣ ዳሕራይ ሻውሽ መጺኡ ነዚ ፈረስ ኣኸይድዎ። ሚካኤል ፍስሃየ ካብቲ ናቱ መስሓቕ መን ሚስተረኻ ኣለካዮ ክብል ከሎ ሰምዖ። ሕጂ እዚ ሻውሽ ዝብለካ ሰብ ሓያል ሰብ እዩ። ሕጂ እዚ ዓሻ ጎልጎል ዝበሃል ዘሎ ቦታ ካብኡ በዘን ናይዚ ከባቢ ዓረብያ ገይሩ እዩ ናብታ ደምጽእ ነይሩ። ኣነ ሓጂ ሓንቲ ንሚካኤለ ሓንቲ ትራስካቫተር ካብ ባጽዕ ትወጽእ ያለ ትበሃል። ኣብ እንዳኾድና ኮለና ጎማ ይነፍስ። እዋ። መርሓኖ ጎማ ደቂሱ እምበር ይብለኒ። እወ ደቂሱ። እሞ እዚ እኮ ካላማዳርያ የብሉን እብሎ ኣነ። ዋ፣ ብዘይ ካላማዳርያ ሎሚ መርሓኖ ተሃኪኻ ይብለኒ። እዋ። ሕጂ በቲና ምስ ኣውጻእና፣ ሕጂ ደኣ እሞ ኣነ ድየ ካላማዳርያ ኸውን ንስኻ እብሎ። ሕጂ ደኣ እንታይ ክንገብር ኢና እታ መርሓኖ እብለኒ። ኣብቲ ግዜ እቲ ካብ ኣስመራ ዘውጻእናዮ ነይሩ ናይ ትራክተር ጎማ፣ ካብኡ ካላማዳርያ ጌርና ነኹና። መንፍሒ የለን፣ ብእግርኻ እዩ ነይሩ ሽዕኡ። እዋ። ሕጂ ንዓና ክትብል ሓንቲ ጋንታ ናይ ቦጦሎኒ 6 ትመጽእ፣ ኣብዚ ማይ ኣዋልድ ዝበሃል፣ በዛ ብእግሪ እንዳነፋሕኻ ትረስን ብኡ እንዳገበርና ነውጽእ ኣለና። ሕጂ መሰ ኣውጻእና ኣነ ንሚካኤል ፍስሃየ ክሳይ እዚ ነቐፌታ፣ ወዲ ነቐፌታ ኣይፈቱን እዩ እሱ። ስራሕ ጥራይ እዩ ዝብል እሱ። እዋ። ሓደ ርሙስ ሰብ ምስ ሚካኤል እንድሕር ኮይኑ ንፉዕ እዩ ዝኸውን። ይቕየር። ይቕየር። ሕጂ ሓንቲ ኣውቶቡስ ካብዚ ቅድሜና ዝነበረ ውፅኦማ ንክስታይ ከብፅሕዋ ስለ ዘይከኣሉ፣ ናይ እንዳ ሓረጎት እያ ነይራ ኣውቶቡስ። ነዚኣ ከነውፃ ምስ ከድና ኣውፂእና። ኣብቲ ግዜ እቲ መፍለስ ይሃርሞ ሚካኤል ፍስሃየ። እቲ መፍለስ ሕጂ ኩላህና ኢና በሊዕናዮ። ዮሃንስ ኣሽመላሽ ዝበሃል ነይሩ፣ ወዲ ወሮምብራስ ዝበሃል ነይሩ፣ ብርሃነ ወዲ ኣርባዕተ ነይሩ። ሕጂ እዚ ወዲ ኣሽመላሽን ሚካኤል ፍስሃየን ክሞቱ ንደልዩ። እዋ። ሸረር ሸረር ኢሎም ኩላህና በሊዕና ኢና። ሽዑ መንተብለ ከይድና ረድዮ ጌርና ማኪና መፅያ ወሲዳቶም ንክልቲኦም። ነዛ ማኪና ኣውፂና ኢና። ሕጂ ፍልፍልሲ ኣቑሑት ኣይጸናሕናን፣ ቁሩብ ሰባት እዮም ጸኒሖምና። ንሕና ምስ መጻና ኢና ክሳይ ኣምሲልናዮ። ንሕጂ ሓንቲ ማኪና እያ ትመጽእ ነይራ ንሰሜን። እዋ። ስቤዛ ትሕዝ። እቲ ካልእ ማካይን ኣይኣትዎን እየን። ኤነትረስ ሓደ ኣይበጽሐትን ሽዑ ግዜ። እዛ ተርበርግ ትበሃል ንሳ እያ ቀለብ ተምጽእ ነይራ ንሰራዊት ዋላ ዝኾነ ነገር። እዋ። ሕጂ ኤነትረ ክኣትዋ ምስ ዳሕራይ ንዓና እግሪ ዘትከለና ከረን እዩ። ኣብ ከረን መዓት ማካይን ጸንሓና። ክስታይ ምስ ኮነ ሕጂ ከረን ሓራ ክትወጽእ ከላ ሓንቲ ታንኪ ትሃድም። እዋ። እዘን ፓንሃርድ ዝበሃላ ናይ ፈረንሳ ስርሓት እያ። ሕጂ ጎማታታ ኩሉ ተባጃጂሉ ከይዱ ርእይዋ፣ መርሓኖ ከምዚ ኣላ ታንኪ እንታይ ተጌርና ከነውጻ ንኽእል ኢልኒ። ሕጂ ማኪና ገይሩ ሒዙኒ ከይዱ ነዛ ታንኪ ናይ ስሪ ኳርተር ጎማ ገይረ ኣውፅአያ ኣነ። እቲ ናተን ጥንቢ ስለ ዝኾነ ዋላ ሓንቲ ክሰርሕ የለን ጎማ። በዚ ናይ ትራስካ ናይ ስሪ ኳርተር ትበሃላ ነይረን ናይ ኣሜሪካ ማኪና። እዋ። እሳይ ምስ መፀ ሕጂ ኣብ ከረን ሕጂ ሓንቲ ክሬን ንረክብ። እወ። ኣብ ሕጂ ኣብዚ ሰሓርቲ ኲናት ነይሩ፣ እዛ ክሬን ሒዝና ንደቡብ እንዳኸድና ኮለና፣ ኮሎኔል ምንኬል ፍስሃየ፣ ብሪጋደር ጀነራል ተስፋይ ቀያሕታይ ክልተ ኣባላት ነይሮሞ፣ ኣነ ኮይንና እንዳኸድና ኮለና፣ ኣብቲ ግዜ እቲ ተጋድሎ ሓርነት መንደፈራ ሃርሞ ነይሮም። ሕጂ ብዚ እንዳ መረሳኒ ምስ በጻሕና ትሽከል እዛ ክሬን፣ ፈልጦ ኢኻ ትዋላኻን ገለን ምስ ኮነ፣ ሕጂ ኣነን ካብቶም ሃንደሳ ምሳይ ሰለስተ ሰብ ንዓዲ ገዳ ንኸይድ። እዋ። ፋስ እንዳቆረጽና ቀላምጦስ በቲ ክሬን እንዳልዓልና ነውጽኣ። በቃ ሕጂ ምስ ወጸት ሩር ክትብል እያ ሓዲራ። ኣብቲ ግዜ እቲ ሕጂ እንዳኸድና ኮለና ንደቂ ኣምሓረ ኣብ መገዲ ጥዑም ነይሩ ናቶም ናይቶም ሃንደሳ ክስታይ። ሕጂ ኣብታ ጥቓ ደቂ ኣምሓረ ክንበጽሕ ኮለና ኣብታ ጥቓ ዓዱ ኣሙር ትነድድ። ሕጂ ኩሉ ሳእንን ኣብቲ እንዳ መረሳኒ ተሸቒሉ ምሩቓት ንመስል ጥራይ እግርና ኢና ኔርና ምስ ምንኬል ፍስሃየ። ኣብዚ ጽናሕ እሞ ኢሉ ንደቂ ኣምሓረ ፓውሪ፣ ኣነ ሽዑ ክሓርቕ ርእየዮ ምንኬል ፍስሃየ። ፓውሬቶ ካብዚኣ ትነድድሲ ሓሙሽተ ኢንትረ ዘይነዳ ኢሉ። እዋ። ሕጂ ደቂ ኣምሓረ ከይዱ ኣነ እውን ጸኒሐ። ምሸት ሕጂ ናይ ምሸት ኣነ ንዓሊ ስዒድ ይፈልጦ እየ፣ መስፍን ሓጎስ ኣይፈልጦን እየ። ከመይ ኢላ ተቓጺላ ኢልኒ መስፍን ሓጎስ። እንታይ ደሓን ዲኹም ዘይትብሎ ኢሉ ዓሊ ስዒድ ተዛሪቦ መሸም። እስኪ ሕጂ ቴሌፎን ክንቅበል ኢና፣ ጽንሓኒ። ኣራይ። ኣሎ። ተቋሪጻ ኣላ። መርሓኖ፣ ኣይ። ጽቡቕ ነጥብታት ኣካፊልካና ኣለኻ። ሕጂ እስከ ካብቲ ኩሉ ፍሉይ ጉዕዞ ኣብ ግዜ ሓርነታዊ ቃልስና ይኹን ድሕሪ ናጽነት፣ ካብቲ ፍሉይ ብልሒ ናይ ሚካኤል ፍስሃየ ግለጽ እንተትበሃል፣ ካብቲ ፍሉይ መሃዝነቱ፣ ነየናይ ነየናይ ምገለጽካ? እዝን እዝን ኣብ ከምዝን ኣብ ከምዝን ኣብ ከምዝን እናበልካ እስከ ግለጾ ንወለዶ ሎሚ እቲ ፍሉይ መሃዝነት ኣራይ፣ ናይ ሚካኤል። ሓደ ግዜ ካብ ሰሊና፣ እዋ። ካብ ቸሜንተርያ ቶርኔ ነውጽእ። ምንኬል ፍስሃየ እዚ ክትብሎ፣ ምንኬል ፍስሃየ፣ ከምዚ ኮፍ ኢልካ ቤት ጽሕፈት ኣይፈቱን እዩ፣ ስራሕ ጥራይ ይፈቱ እሱ። እዋ። ሕጂ እዛ ካብዚ ቸሜንቴራ ቶሪቶር ኣውጺና፣ እቲ ግዜ እቲ ባጽዕ እዩ። ካሕ እንድሕር ኢላ መዓት ቢኤም እዩ ዝመጸካ። ሕጂ ካብቶም ሓይልታት ጌርና፣ ሕጂ ክትዝክሮ ከለኻ ይገርመካ እዩ። እዚ ሲ ከመይ ገይሩ እዩ ብሰብ ዝስቀል ነይሩ ኢኻ ትብል። እዋ። ምንኬል ፍስሃየ ሓደ ግዜስ እንታይ ይብለኒ፣ ኣዲኡ ትመጽእ። ንሕና ዒላ ገመል ውዒልና ከምዞም ፈሮብያ ዝሰርሑ፣ ሚካኤል ኣዴኻ እምበር መጽያ እብልዎ። ኣደይ ካይትነግርዋ ተባሂሉ ንጽብሒቱ መርሓኖ፣ መርሓኖ ትብል ሳጓስ ይብለይ ንዓይ። ሕጂ ኣብቲ ሩባ ምስ ከድና፣ ተሓጻጺብና፣ ሕጂ ኣደይ ከምዚ ኢላ እንድሕር እያ ትመጽእ ደልያ፣ ለሚን ጌርካ ድረዘኒ ኢልኒ። ለሚን ምስ ተቑሑ ብልጭልጭ ኢሉ። ኣንታ ምንኬል ወደይ፣ ኣይ ጽቡቕ እንዲኻ ዘለኻ ኢላቶ ኣዲኡ። መሬት ኣምነ ፊልጶስ ሰፊርና ደኣ እንታይ ክንከውን ኢልዋ። እዋ። ምንኬለ ንበይኑ እዩ። ምስኡ ኸኣ ሰሓቅ ኣፈ የብለልካ እዩ። ኣብቲ ምህዞ ሕጂ ክሳይ ክኾና ዘይደሊ ፊተውራሪ ነይሮም፣ ምሳና ካብ ፍልፍል፣ ካብ ሳሕል ተወዚዖም ዝመጹ። ሕጂ እዚ ናይ ቴክኒክ ኣቑሑት ብትግርኛ ሽም ኣውጺኦምሉ። እዋ። ሕጂ ኣብኡ ምስ መጹ፣ እስኹም ኢኹም ከኣ ኣብ ትግርኛ ክሳይ ክትገብርዎም ትኽእሉ፣ ነዞም ዓበይቲ ተባሂሎም እዮም መጺኦም። ኣብቲ ግዜ እቲ ሓደ ፊተውራሪ ኣምባሳጀር ዝበሃል ምስ ንጉሰ ግርማይ ተመዲቡ ነይሩ። ሕጂ ነዚ መፍትሕ ብትግርኛ እንድዮም ኣውጺኦምሉ፣ ነዚ ጋቢና ግድጊዳ ብልዎ፣ ከምኡ እዮም ወጺእዎ ሽም። ሕጂ እዚ ንጉሰ መስሓቕ እንድዩ፣ ወዲ ግርማይ፣ ኮሎኔል ንጉሰ ግርማይ። እዋ። ሕጂ እንታይ ነዚ ኣምባሳጀር ከምዚ ዶ ከምጻልካ ኣኾዳዲ እንዲ ኢልዎ። ብኹድድ ኣይንደልን ኢና፣ ዝሰርሕ ኢና ንደሊ ኢልዎ ንጉሰ ግርማይ። ሕጂ ነቲ ኣቑሑት ብትግርኛ እዮም ክሳይ ገይሮሞ ነይሮም። እዋ። ሕጂ ናይ ሓደ ግዜ ኸኣ ኢዱ ተሃሪሙ ሲ፣ ኣብ ጊንዳዕ ተሃሪሙ ኢዱስ ፍልፍል መጺኡ ጀሶ ገይሩ እኮ እዩ። መርሓኖ እብለኒ። ከም ሰብኣይ ኣብ ካልእ ከይሃረም፣ ከም ሰበይቲ እኮ እንዳ ጥሑና ተሃሪመ ኢሉኒ። ኢዱ፣ እቲ ኢዱ ሕክምና ካይደቀሰ እዩ ከምዚ ገይርዎ ጥራይ ኣብቲ ግንባር ትኸይድ ነይሩ። ናይ ምንኬል ፍስሃየ ዝውዳእ ኣይኮነን። ኣብቲ ምህዞታቱ ኸ? ኣብቲ ምህዞታቱ እናኣተኻ፣ ንኣብነት ማርቸትስ ምስ ኣተዋ ካብ ጀርመን፣ ብናቱ ብልሕን ከምኡ ዝኣመሰሉ ኩሎም ሞያውያን ተቐይሩ። እዘን ማኪና እዚኤን ኣብ ብሓፈሻ ኣብቲ ምህዞታቱ እናኣተኻ። እወ፣ ሚኪኤል ኣብ ጋራጅ ጥራይ ኣይኮነን ዝሰርሕ፣ ኣብ ኩሉ ናይ ውድብ እዩ ዝኣቱ ሚኪኤለ። እዘን ማኪና እዚኤን ኣብ ምስ መጻ እዘን ማርቸደስ ኩለን ኣብቲ ክሳይ ኣንቂዐን። እዋ። ሕጂ እዞም ባትላሜራታት ኩሎም ተኣኪቦም ሕጂ ኩሎም ናይ ኩሎም ሓንጎል እዩ ክሳይ ገይሮም ጀርመን ገሪምዎም። ሕጂ ኩለን እዘን ክሳይ ዘበላሽዋ ዝነበራ ገጥ ኢለን ተዓርየን ማለት እየን። ብብልሒ ናይ ሚካኤል ምስ ዝተኾና ማለት እዩ። እወ። እዋ። ሕጂ ናይ ሚካኤል ዳ፣ ሚካኤል ንበይኑ ዓይነት ሰብ እዩ በጃኻ ኢለካ። መርሓኖ። ኣብ መወዳእታ እሞ ንሚካኤል ፍስሃየ ብሓጺርን ገላጽን ቃላት ግለጾ ተትበሃል በየናይ ቃላት ምገለጽካዮ? ብኣ ክንዛዝም። ንሚካኤለ? እወ። ንሚካኤለ ደኣ እሞ ብምንታይ እሞ ሚካኤለ ብኹሉ ኢኻ ትገልጾ ሚካኤለ። እወ። ሚካኤለ ደኣ እሞ ሚካኤለ ክሳብ ሚካኤል እሞ እንታይ ናይ ሚካኤል ነገር ገርመካ እዩ። ሕጂ ደንጋጻ እዩ። ሓደ ግዜስ ማኪና ጸዲፋሲ ነዘን ደቂ ኣንስትዮ ተተሸኪምና ኢና ኣቑሑታ ነውጻ ኔርና። ሕጂ ሓንቲ ኔራትና ጓል ጸሃይቱ በረኽት እዛ ጓል ሰመረ ድብልዋሲ ከምዚ ኣብ ሕቖኣ ጌራ እኳ ከምዚ ማይ ድግድጊት ጌራ ነዚ ባለስትራ ተሸኪማቶ ትወጽእ ከላሲ ክሪኣ ከሎሲ ነቢዑ እኮ እዩ መሰኪን እዚኤን ኢሉ ክድንግጽ ሚካኤለ ንበይኑ እዩ። እዋ። እዋ ንበይኑ ዓይነት ሰብ እዩ። እሞ ብዙሕ እንዲ ተሪፍና ዘሎ። እዋ። እንታይ ክቕጽል ዶ? ሕራይ፣ ደሓን ኣብ ዝቕጽል እዋናት እውን ዝተረፈ ክትበና ኢኻ። ንሕጂ ዝሃብካና ሓበሬታ መርሓኖ፣ ተኸስተ መርሓኖ ካብ ከተማ ኣስመራ፣ ኣዚና ነመስግነካ። ካልኦት እውን ኣጋይሽ ስለ ዘለዉና ናብኦም ክንሰግር ኢና። እሞ ክጽበየካ ድየ? ደሓን ኣብ ቀጻሊ ክድውለልካ። ሕራይ። ሕራይ ተኸስተ መርሓኖ። ሕጂ ወዲእና ኢና። ወዲእና፣ የቐንየልና ተኸስተ። ንእንተ። መርሓባ፣ መርሓባ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን። ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢጽዎም። ንብሱል ጥበብካ ብባጫ ንዒቖም። ክቡራትን ክቡራንን ሰማዕትና ተመሊስናኩም ኣለና። ሕጂ ድማ ተጋዳላይ ገብሩ መሃ ኣብ ቀጥታዊ መስመር ኣትዩ ኣሎ። እዚ ብዛዕባ ሚካኤል ፍስሃየ ኣብቲ ልሉይን ፍሉይን ናይ መሃዝነት ሓይሉ ኣብ ግዜ ሓርነታዊ ቃልስናን ድሕሪ ናጽነትን ኣተኲሩ ክገልጸልና እዩ። ሃሎ ገብሩ። ሃሎ፣ ሃሎ። ከመይ ትኸውን? ከመይ ኣለኻ? መርሓባ ዮናስ። ኩሉ ሰላም ድዩ? ሰላም እዩ፣ ሰላም። ጽቡቕ፣ ጽቡቕ ገብሩ። እሞ ሚካኤል ፍስሃየ ኣብ ግዜ ሓርነታዊ ቃልስና ዝገበሮ፣ ከም ኩሉ ሞያዊ ተጋዳላይ ህዝባዊ ግንባር ብዙሕ ምህዞታት እዩ ኣበርኪቱ፣ ምስ ኩሎም ሞያውያን ኮይኑ። ድሕሪ ናጽነት እውን ልሉይ ተራ ተጻዊቱ ዝሓለፈ ተጋዳላይ ህዝባዊ ግንባር እዩ እሞ፣ ብወገንካ ብኸመይ ኢኻ ትገልጾ ንስዉእ ኮሎኔል ሚካኤል ፍስሃየ ገብሩ? ሚካኤል ፍስሃየ ክገልጾ ከለኹ፣ ሚካኤል ፍስሃየ ሓደ ዓብዪ ጉንዲ ዲማ ወይ ከዓ ጉንዲ ወይ ከዓ ርሑስ ጉንዲ ናይ ድማ ምህዝኡን ክእለቱን ዓቕሙን ጽንዓቱን ሚካኤል ፍስሃየ ንዕኡ ዝመስል ኣካይዳ፣ ንዕኡ ዝመስል ሓሳብ ከም ሚካኤል ፍስሃየ ዝኣመሰለ ሰባት ጽቡቕ ጌርካ ታሪኹን እቲ ኣካይድኡን ደምጻእኻልና ነዚ ሰብዚ ካልእ ኣካይዳ ነይርዎ ኣይበሃልን። ሚካኤል ፍስሃየ ካብቶም ንሰውራና ዘበርከቱ፣ ንሃገርና ዘበርከቱ ስለ ዝኾነ፣ ኣነ ንሚካኤል ፍስሃየ ዓብዪ ዕርዲ ወይ ከዓ እታ ደይትብተኽ ልሕፂ ድማ ትበሃል፣ ድማ ናይ ኤርትራ እዩ፣ ወይ ከዓ ዓብዪ ቅርሲ ናይ ኤርትራ እየ ዝብሎ። ገብሩ፣ ወለዶ ዋርሳይ፣ ሚካኤል ፍስሃየ ከመይ ዝኣመሰለ ሰብ እዩ? እንታይ ዝኣመሰለ ፍሉይ ምህዞ ስለ ዝመሃዘ እዩ ከምዚ ትጠቕስዎ ዘለኹም ንዝብለካ፣ እተን ምህዞታ፣ እተን ዝገብረን ዝነበረ ፍሉይ ስራሓት እስኪ ክትጠቕሰሉ ነዚ ወለዶ እዚ። ከምዚ ገብር ነይሩ፣ ከምዚ ገብር ነይሩ፣ ንጀርመናውያን ዘገርም ስራሕ ሰሪሑ፣ ኣብ ማርቸድስ ዝጸዓን ከቢድ ብረት ገይሩ፣ ከምኡ እናበልካ ነጥቢ ብነጥቢ። ትሰምዓኒ ኣለኻ? ንማሕታ ፍሉይ ናይ ምትኳስ ሓይሉ ከም ዝህልዎ ገይሩ ኢልካ ግለጸሉ እስኪ። ሚካኤል ፍስሃየ ኣብ ዝኾነ ሓጺን፣ ኣብ ዝኾነ ኣካይዳ፣ ኣነ ንኣብነት ጠፊኤዮ ነይረ፣ ስኢንኒ ነይሩ ነዊሕ ግዜ ገይረ። ዳሕራይ ግን እዚ ሰብ እዚ ሰባት ክርከቡ ኣለዎም ኢሉ ኣብ ተሰነ ዝነበረት ዶዞር ደው ኢለ እዮም ገዲፎማ። ኣብ 72 እያ እታ ዶዞር ኣብኡ ተደርብያ ነይራ። ሕጂ ሚካኤል ፍስሃየ ግን ድሕሪ ንተሰነ ምስ ሓዝና፣ ናይ ኮማትሶ እንድያ ትበሃል እታ ዶዞር። እዛ ኮማትሶ እቲኣ ኣብኡ ደርብዮማ ከይዶም፣ ዋላ ተጋድሎ ሓርነት ዋላ እቲ ኣብኡ ዝነበሩ ኣምሓራ። ንሱ ግን ምህዞታት ስለ ዘለዎ ወይ ከዓ ዓቕሚ ስለ ዘለዎ ንዓኣ ብዝነበረ ገይሩ ፖምፓ ናይ ካልእ ማኪና ምሂዙ ኣውፂእዋ። እታ ዶዞር ኮማትሶ ትበሃል ዶዞር እያ። ካበይ እዩ? ካብ ተሰነ። ሕጂ ሚካኤል ፍስሃየ ነዚ ጥራሕ ዘይኮነ፣ ዋላ ናይ ማርቸደስ፣ ዋላ ናይ ማጅሩስ ዝነበሮ ኣቀማምጡን ወይ ከዓ ኣሰራርሑን ኢሉ፣ ዋላ ኣብ ወፃኢ እውን ወርሒ 9 ኣሎ እንዲ ናይ ዓመት፣ ናይ ዓመት ኣኼባ ናይ ዓለም ኣብቲ ናይ ቆጠባ፣ ንሱ ግን ንብሙሉኡ ነዚ ኣካይዳ እዚ ከምዚ እዩ፣ ብከምዚ ኣካይዳ ኢሉ ዋላ ተሰሊሙ ከም ዝመፀ። ሕጂ ዓብይ ስልማት፣ ዓብይ ኣካይዳ፣ ዓብይ ፍልጠት ዝነበሮ ሚካኤል ፍስሃየ እዩ ዝበሃል። እወ፣ ኣብ ሰውራና ከዓ ኣነ ስኢንኒ ነይሩ። እምበኣር ዝፈልጡ ሰባት ካብ ዝርከብ፣ እንተ ደኣ ክኸውን ኮይኑ፣ ዝፈልጡ ሰባት ክንደሊ ኣለና ኢሉ፣ ቦክሌን ነይራ ዝመፀትና ሓዳስ፣ ንዓይ ደልዩ፣ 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 እምበኣር ከምዚኦም ዝኣመሰሉ ሰባት ክጠፍኡ የብሎምን፣ ክእለት ቀልዲ ኣይኮነን ኢሉ፣ ንዓይ ደልዩ ድሕሪ ክንደይ ዓመት እታ ማሽን ምስ መፀት ኣነ ሒዘያ። ንዓይ ደልዩ ረኺብኒ። ኣነ ክኢላ እየ ነይረ ካብ ቀደም። ሕጂ ግን እዚ ሰብ እዚ ኣይኮነን ንሓፂን ንሰብ እውን ኣበይ ኣሎ ዝኽእል ኢሉ ዝደሊ ዝነበረ እዩ። ሮንዴላ እንዳኣረየ ዝኸይድ፣ እዚ ሓፂን እዚኣ ንኸምዚኣ እትኸውን ኢሉ ብማዕዶ ጥራሕ ደይኮነ፣ ብዝተፈላለየ ኣገባባት እዩ ሚካኤል ፍስሃየ። እንቋዕ ሕጂ ነዚ ኣካይዳ እዚ ወይ ከዓ ነዚ ዝዘከርኩሞ ዓብይ ናህና ዕርዲ እዩ ሚካኤል ፍስሃየ ክብለካ ደልየ። ገብሩ፣ ሚካኤል ፍስሃየ ኣብ ግዜ ሓርነታዊ ቃልስና ሰሜናዊ ሳሕል ጸኒሑ ዓምበርበብ፣ ዓምበርበብ ጸኒሑ ስዋኪን፣ ስዋኪን ጸኒሑ ውሽጢ ሱዳን፣ ሱዳን ጸኒሑ ኣብ ደገ ኤውሮጳ ንውድብ ከዕውት ዝኽእል ንብረት ንኸምጽእ ካብ ናብ ዝጓዓዝ ዝነበረ ቀዋሚ ቦታ እውን ዘይነበሮ ክበሃል ዝከኣል እዩ እሞ፣ ብዛዕባ እዚ ኸ እንታይ ትብለና? ቀዋሚ ቤት ጽሕፈት እውን ኣይነበሮን ሚካኤል ፍስሃየ ይበሃል። እወ፣ ሚካኤል ፍስሃየ ቀዋሚ ቤት ጽሕፈት ኣይነበሮን። ኣነ ካብዚኣ እንድሕሪ ደልየዮ ከይደ፣ ከምዚኣን ከምዚኣን እንድሕሪ ኢለዮ፣ ደው ኢሉ ኣየዛርበካን እዩ። እንዳኸድና ከለና እምበር፣ ኣነ ግዜ የብለይን፣ እንዳኸድና ከለና እምበር ቤት ጽሕፈት ዝበሃል ኣይነበሮን። እወ። እወ። ስለምንታይ? ሱዳን ከይደ ረኺበዮ እየ፣ ኣብ ሜዳ መጽየ ይረኽቦ እየ። ብዝተፈላለየ ነገር ንዓና ጠፊእና፣ ሓንቲ ሞተሮ ናይ ታንኪስ ጠፊኣትና ነይራ። ከመይ ጌርካ ከም ትኣቱ እታ ፋቸ ምእታው ስኢናያሲ ምስ ሰኣናያ፣ ሕጂ ንሱ ገይሹ ጸኒሑ፣ እንታይ ክንገብራ ኢና ኢልና ከምኣ ኢላ ጸኒሓቶ። ዳሕራይ መጺኡ ግን ሚካኤል ፍስሃየ እቲ ምህዝኡ ወይ ከኣ እቲ ፍልጠቱ ነዚኣስ ካይፈለጥኩማ ጸኒሑ ኢሉ ንዓና ካይተረፈ እዩ ዝሕብረናን ወይ ከኣ ዘካይደናን ነይሩ። ሕጂ ሚካኤል ፍስሃየ እዋ። ናይ ቴክኒክ ብምሉኡ ንኤርትራ እግሪ ደስከላ ንወይነት ሰውራ እዚ፣ እወ፣ ብረትሲ ክንድቲ ዘይቲ ከም ዝኣትዎ ኣይንፈልጦን ኢና ነይርና። እዋ። ብረት በዓል 130 ዋላ እቲ ካልእ ብረታት ኣለዎ እንዲ ዘይቲ ዝኣትዎ። ሕጂ ብምንታይ ጌርካ ከም ዝኣቱ ኣይፍለጥን እዩ ነይሩ። ሚካኤል ፍስሃየ ግን ምስ ሰምዐን ምስ ፈለጠን ምስ ረኣዮ ናይ ኣርያ ኮምፕረሰር ኣምጺኡ ብንፋስ እዩ ዝኣቱ ኢሉ ዘይቲ ንሱ እዩ ነዚ ዕቃበንን ወይ ከኣ ነዚ ጽንዓት እዚ ዝሓበረና። ሚካኤል ፍስሃየ ዓብይ መምህር ናይ ኤርትራ እዩ ክብሎ እየ ዝኽእል ኣነ። ጽቡቕ ገብሩ፣ ጽብቕቲ ነጥቢ እውን ኣምጺኻያ ኣብዛ መወዳእታ። እሞ፣ ከም መጠቓለሊ ኸ እንታይ ትብለና ኣብዚ ናይ ሎሚ ትሕዝቶ? ኣብ መወዳእታ እንታይ ትብል በዚ ኣጋጣሚ እዚ ብዛዕባ ሚካኤል ፍስሃየ? ሚካኤል ፍስሃየ፣ እንቋዕ ደኣ ንዓኻ ረኺብናሲ፣ ንዓኻ ኢና ከነመስግን ዘለና። ምኽንያቱ እዚ ዝሓለፍናዮ ወቕቲ፣ ከመይ ናይ ሰብ ከመይ ደይስማዕ፣ ከመይ ደይበሃል፣ እቲ ታሪኹስ ከምኡ ኢሉ ድዩ ክጠፍእ እየ ዝብል ነይረ ኣነ። ግን ዓብይ ዝኾነ እንታይ ሽሙ ረኺብና፣ ሚካኤል ፍስሃየ ዓብይ ዝኾነ ናቱ መዘከሪ ወይ ፋብሪካ ድያ ወይ ገለ ክትከል ከም ዘለዎ እየ ኣነ ዝምህዝ ብሽሙ ኮይና። ሕራይ፣ ኣዚና ኢና ነመስግነካ ገብሩ እመሃ። ኣበይ ኣለኻ ሕጂ? ኣስመራ? ኣስመራ እየ ዘለኹ። ኣብ ከተማ ኣስመራ። ክብረት ሃበልና፣ የቐንየልና። ቻው። ሕራይ ገብሩ፣ የቐንየልና። ክቡራትን ክቡራን ሰማዕትና፣ ሕጂ እውን ኣጋይሽ እንዲና ንቕበል ዘለና፣ ግን ኣብ መንጎ ተደዊልኩም ክንቅበለኩም ንኽእል ኢና። ብዛዕባ ሚካኤል ፍስሃየ ዝኾነ ሕቶ ነጋይሽና ክትሓትዎም ትኽእሉ ኢኹም፣ ብ12 67 33። ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ። ክቡራትን ክቡራን ሰማዕትና፣ ሰማዕቲ ጀሚሮም ኣለዉ ክኣትዉ። ሃሎ፣ መን ክብል? ሃሎ፣ ቁሩብ ክትንቀሳቐስ። ሃሎ፣ ሃሎ፣ ተንቀሳቐስ ቁሩብ። ተስፋይ ይበሃል ካብ ሱሬ። ተስፋይ? ብዛዕባ ሚካኤል ድያ ክትደላ ዘለኻ ሓቀይ? እወ፣ ቁሩብ ተንቀሳቐስ ተስፋይ። ኣብ ገዛ ኣለኻ፣ ውጽእ በል ካብ ገዛ። ሃሎ። ካብ ገዛ ውጻእ። ወጺአ ኣለኹ ሕጂ። ጽቡቕ፣ ሕጂ ንጹር ኣሎ፣ ቀንየልና። ተስፋይ ካበይ? ኣነ ስታድዮም ክሓተካ፣ ሚካኤልስ ብቆልዓ እንደ ዝፈልጦ ኣብ ጎዳይፍ ጋራጅ ከለዎ። እወ። ሕጂ መጀመርያ ድመሃዘ ተንቀሳቓሲት ፎርኖሲ እሱ ምሂዝዋ ገለ ተባሂሉ። ሕጂስ ማዕረ ክንደይ እዩ ሓያል ምዃኑ ገለ መልሳሲ እወ። ኣብ ሜዳ ከሎ እወ። ሓቅነት፣ ማዕረ ክንደይ ሓቅነት ኣለዎ? ብርቱዕ እዩ ይበሃል። ዋላ ኣብቲ ጋራጅ እውን ጽቡቕ እንዲ ነይሩ። ንሕና ብቆልዑትና ኣብኡ ኢና ንሰርሕ ነይርና። እወ። ኣብቲ ጎዳይፍ እንዳ ቶታል ከሎ። ሕጂ እዚ ነዚኣ እየ ኣነ ከጻሪ ዝደሊ። ጽቡቕ። መጀመርያ ተንቀሳቓሲ ፎርኖ ኣብ ግዜ ሓርነታዊ ቃልሲ ዝመሃዘስ እሱ እወ። እሞ ይበሃል። ከመይ እያ ትበርህ ደሊኻ ኢኻ? እወ። ኣብቲ ግዜ ንእስነቱ ኸ ብኸመይ ትገልጾ ነይርካ? ብኸመይ ኣነ ትሕዞ? ሽዑ ቆልዓ እየ ነይረ ክገርመካ። ተለኣኣኺ ናቱ ኣብቲ ጋራጅ እንዳሰራሕና ነይርና። እወ። ንእሽተይ እየ ነይረ ሽዑ፣ ወዲ 13፣ 14 እየ ነይረ። ምንኪኤለ ወዲ ክንደይ ነይሩ ሽዑ? እዋ፣ ሽዑ ደኣ እኹል እዩ ነይሩ እሱ ደኣ። እወ። እወ፣ ንዓናስ ኣቦና እንዲ ዝኾነና ነይሩ። እወ። ምስ ኣቦይ መዕሩኽ ስለ ዝነበሩ እየ ውእቲ ኢልኒ ኣቦይ ንዓይ። ሕራይ፣ የቐንየልና። እታ ሕቶኻ ሰሚዕና ኣለና። ፋየር ክምልሰልካ እዩ ጸኒሕሉ። ሕራይ፣ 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 ሕራይ። ተስፋ የቐንየልና ካብ ጉዳይፍ። ክቡራትን ክቡራን ሰማዕትና፣ ካልኦት እውን ተጠቐምሉ እቲ መስመር 1267 33 ኢኹም ትድውሉ። እታ ሓንቲ ትሕዝቲ ስለ ዘላ ብስኹም ትድውሉላ 1267 33 እያ። ኣየናይ ህጡር እዩ መዝገብካ ዝጥሕስ? ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን። ውጥን ናይ ክሬምሊን ጌርካዮ ኪነሚን። ውጥን ናይ ክሬምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ሃሎ፣ ኣብ መስመር ሕጂ እውን ሰማዕትና ብቐጻሊ ይኣትዉና ኣለዉ። ሃሎ፣ ተቋሪጻት ኣላ። ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላይ። ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድጉ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን። ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ክብሉ ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ ጎዮም፣ ብርኮም ሰቢርካዮም። ፋይዳ ይብሉን ምፉ ሓናኒ፣ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምፉ ሓናኒ፣ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ክቡራትን ክቡራን ሰማዕትና፣ ተመሊስናኩም ኣለና። ቁሩብ እታ ጣዕሚ ዜማ ክተስተማቕሩ ገዲፍናኩም ጸኒሕና። ሰማዕትና እውን ብቐጻሊ ክድውሉ ጸኒሖም። ሕጂ እውን ፋየር እውን ናብ መስመር ተመሊስና ኣሎ። ኣብ መንጎ ዕላልና እውን ሕጂ እውን ሰማዕቲ ክንቅበለኩም ኢና። ድውሉ ብ1267 33። ሄሎ ፋየር። ሄሎ፣ ሄሎ። ራይ፣ ከመይ ጸኒሕካ? ድምጺ ከመይ ኣለኻ? ድምጺ? ጽቡቕ፣ ንጹር ኣሎ። እሞ ቀዲሙ ተስፋይ ካብ ጎዳይፍ እንታይ ሓቲቱ? ኣብ ግዜ ሓርነታዊ ቃልሲ ተንቀሳቐሲ ፎርኖ ተማሂዛ ነይራ እሞ ኣብቲ ምህዞ ኢድ ሚካኤል ፍስሃየ ነይርዎ ይበሃል። ብኸመይ ኢኻ ትገልጾ? እዚ ዕላማ እዚ ድማ ብቐረባ ርሕቀት ተጋደልትና ውዑይ ባኒ ንኽረኽቡ ተባሂሉ ክሳብ ናብ ሓይልታት ዝቐርብ፣ ብፍላይ ድማ ኣብ 90 ዝነበረ ዓመተ ምህረት ክሳብ ቀረባ ርሕቀት ናብ ግንባር ጊንዳዕ ዝቐርብ ከምኡታት ስራሓት ነይሩ እሞ፣ እታ ምህዞስ ናይ ሚካኤል ፍስሃየ ኢድ ኣለዋ በሃል ከመይ ትገልጻ ኢልዎ። ምሳኣ ከተጠቓልላ ኣብ መስመር ኣቲና ኣሎ። ሃሎ። ሄሎ። ሃሎ፣ ኣብ መስመር ካልኣይ መን ክብል? ኤፍሬም ይበሃል። ኤፍሬም ካበይ ኢኻ? ኣብ ኣስመራ እንዲ። ሕጂ ንሚካኤለ ቀደም እየ ዝፈልጦ። እዋ። ብጣዕሚ ሕጂ ኩሉ ነገር ተሰማዕኮ ደስ ዝብል እዩ። ኣብዚ ከይወፅእ እየ ዝፈልጦ ኣነ። ኣብ ስራሕ፣ ዝያዳ ግን ሓደ ዓርኩ ምስኡ በሊሕ ሰብ ነይሩ፣ እንዳ ጃኒ ምስኡ ኣብቲ ናይ ጥልያን እዩ፣ መሓሪ ዝበሃል። እዋ። ሕጂ 75 ሓደ ክወፅእ ዝክሮ ኣነ፣ እሱ ኣብ ዓገት ተሰዊኡ እቲ ሰብ። መሓሪ። እወ። እዋ። መርሓኖ እዩ፣ ወዲ መርሓኖ ይመስለና ኣማን። እዋ። ሕጂ፣ ናይዚኦም ፍሉያት እዮም ነይሮም ኣብቲ እዋን እቲ። ኣብ ሰብዓታት ድዩ? ኣብ 75፣ እወ፣ ኣብቲ ሰብዓታት፣ እወ። 75 ከዓ ሓደ ወፂኦም። እዋ። ሕጂ፣ እቲ ናይ ሚካኤለ ፍሉይ እንድዩ፣ ዋላ ኣርኪበሉ ዝመፅእ፣ ናይታ ሓደ ግን ተሰዊኡ፣ ኣብ ጋራጅ ተሰዊኡ ገለ ኢሎሞ ብዙሕ፣ ዝዝክሮ ይረኸበ እምበር፣ መፅሓፍ ተፃዕሩ ብቲ ክእለት እዋ። ሓደ እዮም ነይሮም። ንሚካኤለ ከ ብሓፈሻ ከመይ ትገልጾ ነርካ ሽዑ? ከመይ ትዕዘቦ ነርካ? ሚካኤለ ደኣ እሞ ፍሉይ ዝያዳ ሽዑ ንእስ ኢልና ኢና ንሕና። እዋ። ዝያዳ ግን ሕጂ ብዝያዳ ንገልጾ በቲ ዝብሉ ዝሰምዖን ዝሰምዖ ዘለና ዝያዳ ክሳይ ንብሎ። ማዕረ ክንድዚ ክኸይድ ዝኽእል ብልሒ ይረኣየካ ነይሩ ዶ ኣብቲ ሽዑ ኮይንካ? እወ፣ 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 እወ። ኣራይ። ኣብ መወዳእታ ምንታይ ትብል ኤፍሬም? ኣቤት? ኣብ መወዳእታ እንታይ ትብል ምስ ሚካኤል ኣተኣሳሲርካ? እወ። ሚካኤል እሞ ሕጂ ንዑ ዝትክእ ሰብ ጥራይ ክፍጠር ኣለዎ፣ ንዑ ዝትክኡ። እዋ። እዞም ንኣሽቱ ሲ ልክዕ እቲ ናቱ ዝነበረ ቅዲ እንዳተበሉ ከምኡ ቅጽል። ኣዚና ነመስግን ኤፍሬም ካብ ከተማ ኣስመራ። ቀኒየልና፣ ጽቡቕ ሓበሬታ እዩ። ቀኒየልና። ሰማዕትና ካልኦት እውን ኣብ መንጎ መንጎ ክትኣትዉ ክነእትወኩም ንኽእል ኢና። ደውሉ 126733 እናገበርኩም። ሕጂ ናብ ፋየር ክንሰግር። ፋየር ኣብታ መልስኻ። ሕራይ ኤርያስ፣ እዛ ናይ ተስፋይ ትብሎ ዘለኻ ተንቀሳቓሲ ጥሑናት ትብል ኣርእስቲ ወይ መሓቶ ዘምጽኣ፣ እዋ። ከምቲ ኩሉ ግዜ ዝፍለጥ፣ ሚካኤለ መሃዝ ምዃኑ ኩላና ተሰማሚዕናሉ ኣለና። እቲ ናይ ጥሑና ተንቀሳቓሲ ንምግባር፣ ካበይ እዩ እቲ ሓሳብ ዝብሎ ወይ ጥንሰ ሓሳብ ዝብሎ ኣነ ምናልባት ተንቀሳቓሲት ምስራሓ ዝቐለለት እያ። ተንቀሳቓሲ ዘብላ እንታይ ማለት እዩ? ነቲ ጥሑና በሎ፣ ነቲ ሞተረ በሎ፣ ኣብ ተንቀሳቓሲ ማኪና ጽዒንካ፣ ኣብ ምድፋእን ምዝላቕን ብውሱናት ማኪና ጌርካ ናይ ምስራሕ እቲ ዝቐለለ እዩ ኣብ ሰውራና። ምኽንያቱ ብምንታይ ክዛመድ ዘለዎ ክፈልጥዎ ዘለዎም። እዋ። ሰውራ፣ ሓያል ናይ ሩባ፣ ሓያል ናይ ጎቦ፣ ሓያል ዘይእቶ ማኪና፣ ምድፋእን ምዝላቕን፣ ልክዕ ከምቲ መግቢ ዘድልዮ ዝኾነ ሰብ ሽዳውን ማዕሪኡ ጫማ፣ ጸገም ስለ ዝነበረ፣ እዛ ናይ ተንቀሳቓሲ ምስ ናይ ማሽን ናይ ኮንጎ እየ ኣነ ዘተኣሳስራ። እዋ። እዛ ናይ ማሽን ኮንጎ ካብ ደገ ምስ መጸት ኣብ ስዋኪን ኣብ ሱዳን ተንቀሳቐሲ ኮይና ክትስራሕ ከም ዘለዋ ኣብ ኤነትሬና በዛ ምእንቲ ኣዳሊና ኣላ ኢለ ጠቒሰልኩም ነይረ። ሕጂ እዚ ሕቶ እዚ ኸኣ ሚኬለ እንታይ ዝረኣዮ፣ ሃልኪ ናይ ጎማ፣ እዚ መርሓኖ ኣቐዲሙ ክገልጾ ጸንሐ፣ ሃልኪ ናይ ባሊስትራ ኣብ ሜዳና ቀዳም ናይ ቀዳምነታት እዩ ነይሩ። እዋ። ብኡ ጥራሕ ከዳ ነይረን ወይ ብኡ እየን ዝኸዳ ማለት ዘይኮነ፣ ናይ ቀዳምነት ቀዳምነታት ምስ ዘለና ጸገም ናይ ምድፋዕ፣ ምዝላቕ፣ ስንቂ፣ ዕጥቂ፣ ዋሕዲ ጫማ፣ ሕጽረት ጫማ፣ ኩሎም እዚኦም መሰረታዊ ስለ ዝነበሩ፣ እታ ኮንጎ ናይ ሽዳ ኣብ ስዋኪን ሱዳን ተንቀሳቓሲት ኣብ ኤነትረ ጌርና ምስ ኣዳለናላ፣ በዛ ምንተ ጌርና፣ ዘይርስዖ የማነ ሽሙ ነይሩ ደው ኢሉ ምሳይ ናይ እንዳ ኢደ ስራሓት የማነ ሽሙ እንተልዩ ከማን። እዚኣ ተንቀሳቓሲት እዚኣ ምስ ተወደአት፣ ዋላ ብድፍረት ሜዲን ገለ ኢልዋ ኣሎ። ኣብ ጋዜጣ ናተይ ወይ ኣብ ዝጸሓፍ መጽሓፍ ናተይ ተንኪፈያ ኣለኹ። ከንብባ መጽያ እታ መጽሓፍ። ሜዲን ገለ ኢልዋ። እዚ ሜዲን ገለ እዚ ግን ምስ ዘለዉ ኣባላት ተወሃሂድና፣ በዓል ዘማች ስዉእ፣ በዓል ወዲ ዝሰክሕ፣ ባሪስተር ኣባላተይ ዝነበሩ ተንኪፈ ነይረ። ንዓ ኣብ ፍጻሜ ምስ ኣብጻሕናያ እዩ ሚካኤለ ገርየ ዘሎ እሞ፣ ባሊስትራ ጎማ ዘሸግረኩም ዘሎ መርሓኖ፣ ንዓኻን፣ ኣብ ግንባር ኮይነን ዝጥሕና ተንቀሳቐስቲ፣ ከምዛ ናይ ሽዳ ኮንጎ ክነዳሉ ኢና ኢሉ ከም ክልሰ ሓሳብ ንዓይ ዝነግረኒ። እዚ ተንቀሳቐሲ ናይ ጥሑና ፈኩሽ እዩ። ካብኡ ዝኸበደ እውን ተሰሪሑ እዩ ኣብ ሜዳ። እንታይ እዩ እዚ? እታ ተንቀሳቐሲት ትጥሕን ኣብ ማኪና ጌርካ ትጽዕና፣ እዋ። ተጸግዓ ምስ ሰራዊት ኣብ ምዝላቕካ ሓፍ ኣቢልካ ተዝልቓ። እዚ ተንቀሳቐሲ ሞባይል ካልእ ትርጉም ዘለዎ ኣይኮነን። እቲ ጸሓኒ ማለት፣ እዋ። ኣብ ኤሌክትሪክ ክትጽዕና እንከለኻ ሕጂ እቲ ኩለን ማኪና ኤሌክትሪክ፣ ጥሑና ከብጽሓ፣ እኽሊ ከብጽሓ፣ ሞኽ ዝብላ፣ ኣብኡ ተጸጊዓ ትጥሕን ምስ ምዝላቕካ ተዝለቕ። ስለዚ ነቲ ሃልኪ ናይ ማኬን፣ ነቲ ሃልኪ መቀያየሪ፣ ነቲ ሃልኪ ኩሉ ኣካላት ናይ ማኪና ንምድሓን ዝሓሰቦ ሓሳባት እዩ። እዚ ከዓ ከይጀመርናዮ ናጽነትን ዓወትን ኣርኪቡ ኢለ ተንኪፈያ ነይረ። ብኣእምሮይ በዚኣ ተተረድኣ ጽቡቕ እዩ። ካብኡ ሓሊፉ ግን ተንቀሳቐሲ ዝቐለለ እዩ፣ ንምኬደ ዝቐለለ እዩ ናብቲ ሰውራ ንክሰርሖ ክብሎ እደፍር። ጽቡቕ። ኣብቲ ናይ ፎርኖታት ከ? ኣብቲ ፎርኖታት ብመሳርሒ ተረቃቂ ስታይ ምግባር ገለ ዝነበረ፣ ኣብ ቀረባ ርሕቀት ጥቃ ሓይልታትና ኮይኑ ከም ዘገልግል ፎርኖታት ኣብኡ ዝነበሮ ተራ ሚካኤል ፍስሃየ ከ እንታይ ይመስል? እዚ ኣብቲ ግንዳዕ ተንኪፎ ነይሩ። ወላ ባሞይ እውን ዘርአ ብሩኽ ኢዱ ተሃሪሙ ነይሩ እዩ ዝበላ ቁሩብለይ ካብ ምርባሕ መዓልቲ ይኸውን። ኣብ ጥሑና ክዕሪ ከሎ ኣብ ግንዳዕ፣ ኣብቲ ግንዳዕ ከለና ማለት ቅድሚ ምምዛዕ ኢዱ ተሃሪሙ ከም ዝነበረ ይፍለጥ። እታ ተንቀሳቐሲት ትብላ እዛ ዝሓለፈ ሕቶ ግን ኣነ ተንቀሳቐሲ ጌርካ ስራሕ ዝቐለለ ኮይኑ ግን ናብታ ንዓይ ዘዕለለኒ ከምዚአን ተንቀሳቐሲ ጌርና ክንሰርሕ ኢና፣ ነታን ባሊስትራ ከይሰብራ ጎማ ከየብላ ከየሸግራኹም ዝብል ክልሰ ሓሳብ ነይርዎ። ናጽነትን ዓወትን ኣርኪቡ እየ ዝብል ዘለኹ። በዚኣ ኣነ ዝርድኣ። ካልእ ተልዩ ከዓ ኣለዉ፣ ከም ኣነ ዝፈልጦ ኩሎም ዝፈልጥዎ እንዲዮም ንምክኤለ ዘቕርብዎ ክእሉ እዮም ንምባል እየ እዚኣ ዮናስ። ጽቡቕ። ሰማዕቲ በታ 126733 ደውሉ ሕጂ መስመር ከለና ግዜና እውን ንኸይድ ስለ ዘሎ ክንቅበለኩም ኢና። ናይ ክልተ ወይ ሰለስተ ሰባት ብ126733 ዝኾነ ሕቶ ኣብ ሚካኤል ፍስሃየ ኣተኲርኩም ፋየር ከየፋነናዮ ከለና ማለት እዩ። ፋየር ኣቲና እውን ኣሎ። ሃሎ። ሃሎ። መን ክብል? ሃሎ፣ ካልኣይ መስመር። ሃሎ፣ ሃሎ። መን ክብል? ኣነ ነጋሲ ተስፋይ ይበሃል ካብ ዓሰብ። መርሓባ ነጋሲ ተስፋይ ካብ ዓሰብ። ዓሰብ ከመይ ኣሎ ፈነወ? ፈነወ ከመይ ይስማዓኩም? ጽቡቕ ኣሎ፣ ጽቡቕ። ሕጂ ኣነ እንዳ ከቢድ ብረት እንድየ። እወ። ሕጂ እዚ ሚካኤል ፍስሃየ ብዝያዳ እኳ ካብ 88 እቲ ታሪኹ ብዝያዳ ዝፍለጥ፣ ኣነ ካብኡ ስለ ዝዓበኹ ማለት እዩ፣ ዋላ እስክቶም ጋራጅ ማለት እዩ። ምናልባት ግን እዚ ሰብኣይ እዚ ሓያል ምዃኑ ናይ ብሓቂ ብዙሓት ሰባት ከም ዝመሃረ ካብቲ ናቱ መንቋሕቋሕታ ተበጊሶም እሞ ንሕና እንተኮይኑ ከማን በዓል ናደው ማለት እዩ፣ በዓል 130 ኣብኡ ምስ ማረኽናዮ ዝያዳ ኣጸጋምን ኣሸጋርን እዩ ነይሩ ማለት እዩ። ብድሕሪኡ ግን ምኽንያቱ ማርኬሊስ ዝበሃል ስለ ዝነበራ ነዘን ኣዴታት ከኣ ቆሪጹ ቆራሪጹ መጽዓኒ ገይርለን እቲ ዘሸግረና ዘጸግመና ዝነበረ ብጣዕሚ ፈቲሕዎ ማለት እዩ። ምኽንያቱ ናብ ዝኾነ ካብ ስሜን ንደቡብ ካብ ደቡብ ስጋብ ትግራይ ገለን ወስዶ ስለ ዝነበራ ዝያዳ ሓያል ሰብኣይ ምዃኑ ክግለጽ ይኽእል። ሕጂ ከም ኣብነት ማለት እዩ ሓንቲ ማርኬሊስ ምሳና ኣላ፣ ኣብዚ ዓሰብ ኣላ ማለት እዩ። ኣብ ዓሰብ ኣላ፣ ኣብቲ ዓዲ ንፋስ ዝበሃል ቦታ ኮፍ ኢላ ኣላ ማለት እታ ማርኬሊስ ማለት እዩ። ሕጂ እዚኣ ብዝያዳ ከማን እንታይ በሃላይ ኣነ ቆላሕታ ክግበረለን ኣለዎ። ስቕ ኢላ ኮፍ ኢላ ዘላ ተባላሽያ ኣላ ማለት እዩ። ምኽንያቱ እዚአን ከም ታሪኽ ከም ሓወልቲ እየን ማለት እዩ። ዝገበርካ ጌርካ ሞተረ የሐዲስካ እታ ማኪና ክትሰርሕ ከም ዘለዋ፣ ምኽንያቱ ንቐጻሊ ከማን ከም ትምህርቲ ዝኾነ ሰብ ካብኣ ተበጊሱ ብዙሕ ምህዞታት ክሰርሕ ስለ ዝኽእል ብዝያዳ ቆላሕታ ክግበረላ ከም ዘለዋ ጥራሕ ኣነ ከመሓላልፍ ዝኽእል። ሰብኣይ እዚ ግን ሓያልን በዓል ስነ ጥበብን ብዙሓት ሰባት ከማን ካብኡ ተማሂሮም ብዙሕ ነገር ስለ ዝሰርሑ ዝያዳ እዚስ ክዝከር ከም ዘለዎ ጥራሕ ኣነ ክገልጽ ዝኽእል ማለት እዩ። ተስፋ ኢልካኒ? እዛ ማኪና እዚኣ ተረዲአካ? ኖ፣ ስምካ መን ኢልካኒ ስምካ? ኣነ ነጋስ ተስፋይ ይበሃል። ወዲ ተስፋይ፣ ወዲ ተስፋይ ከዓ ይበሃል ብለክ። ወዲ ተስፋይ እንዳ 47 እየ። ወዲ ተስፋይ ኣብ መወዳእታ ጽቡቕቲ ነጥቢ እውን ኣምጺኻልና። ኣዚና ኢና ነመስግን። ንፋየር ዝኾነ ትሓቶ ተሎ ግን ኣሎ ፋየር ሰምዓካ። ኣላ ደሓን ኣነ እኮ ሕጂ ኩሎም እቶም ክገልጽዎ ዝጸንሑ በዓል ወዲ ግርማይ እዞም ኩሎም ዝበሃሉ ይፈልጦም እየ። ኣነ ኣብኡ ስለ ዝነበርኩ ኣብ 74 ስለ ዝዓበኹ ንባዕለይ ኩሎም ፈልጦም እዮም፣ ገሊጾም እዮም። ናይ ቀደም ዝነበረ ኩሉ ገሊጾም እዮም። ምናልባት ግን ኣነ ካብቲ ዘርከብኩሉ እዚ ክብለካ ዝጸናሕኩ እንድዩ። ሕጂ እዚ መኻይን ናይ ብሓቂ 130 ክራስ ዝበሃል ማኪና እያ ትጎተ ነይራ። የጸግም ከኣ ነይሩ። ኣብ ዝኾነ ሕጂ ንኻበ ንኣብነት ካብ በዓል ባጽዕ ንደቡብ ይኸይድ ነይሩ እሞ ካብ ተጎቲቱ ክኸይድ ግዜ ይወስድ ነይሩ። ኣብ ማርኬት ዝተሰቕለ ግን ብሓጺር ኣብቲ ዝደለኻዮ ዕላማ ክበጽሓልካ ይኽእል። ብዝያዳ ከኣ ዕዉት ስራሕ ትሰርሓሉ ነይርና ማለት እዩ። ሕጂ ብዝያዳ ግን ኣነ ክብል እየ፣ ሕጂ ደጋጊመ ክብል ዝኽእል ብዝያዳ እተን ናቱ መኻይንሲ መንግስቲ ቆላሕታ ሂቡ ክስርሓን ሞተረን ተሓዲሱ ክዕረያን ከም ዘለወን እየ ብዝያዳ ኣነ ክጸቅጥ ዝኽእል ማለት እዩ። እተን ናቱ ዝሰርሐን ማለት ስቕ ኢለን እዮም ኮፍ ኢለን ዘለዋ። እወ፣ ተረዲኤካ። መርሓባ፣ መርሓባ ነጋሲ፣ ተጋዳላይ ነጋሲ፣ ጽቡቕ እውን ሓሳብ ሂብካና መወዳእታ። የቐንየልና። ኣብ ቀጻሊ እውን ተሳተፍቲ ክትኮኑ እምነትና። የቐንየለይ፣ ሕራይ ቻው። ክብረት ሃበልና ነጋሲ፣ የቐንየልና። ካብ ዓሰብ። ሕራይ፣ ፋየር ሰሚዕካ ኣለኻ? እወ፣ እወ። ሕራይ፣ ክቡራትን ክቡራንን ሰማዕትና፣ ንሎሚ ኣብ መንጎ መንጎ ከነእትዎም ዝጸናሕና ጋሽ ኣእቲና ኣለና። ተኽለ ህንጻ ቦዲ ኣብ ጽዑቕ ስራሕ ኣሎ፣ ኣብ ዝመጽእ ሰሙን ከነእትዎ ኢና። በረኸት ፈንጂ እውን ኣብ ጽዑቕ ስራሕ ከም ዘሎ፣ ገብራይ ዘርአ ድማ ንስራሕ ተልእኾ ተዋፊሩ ከም ዘሎ፣ እቶም ካልኦት እውን ኣእቲናዮም ኣለና። መስመር እውን ኣትውና ኣሎ ሕጂ። ሃሎ። ሃሎ። መን ክብል? ሰመረ እበሃል። ሰመረ፣ ሰመረ መን? ሰመረ ተኽለ እበሃል። ሰመረ ተኽለ ካበይ ኢኻ? ካብ ኣስመራ እየ። መርሓባ ሰመረ። ሕራይ ቀጽል ሰመረ። እዚ ክብልዎ ዝጸንሑ እኳ ኩሉ ሰምዖ እንድየ ጸኒሐ። እወ። ሕጂ ግን ኣብዚ ናይ 10 ቅርሺ እውን ኣላ ኣጋጣሚ እኳ ሕጂ ክንሪኣ ጸኒሕና ኣብ ገዛ። ምስታ ናይ ባቡር ዝተተሓሓዘ ንሳ እውን ናቱ እያ ትበሃል። ከም ዝበልካዮ ናይ ፎርኖ እውን ሰብኣይ ስግር ኢሉ ኣይመለሳን። እወ። ካልእ ካልእ እውን ብዙሕ ኢና ንሰምዓሉ። እቲ ሰብኣይ ሓያል ምዃኑ ብዙሕ ብዙሕ ኣለዎ። ከም ዝበሎ እውን ካብ ዓሰብ ክዛረብ ሕቲ ማርሴደስ እውን ኣይትርእየኒ ኣብዚ ግዜ እዚ። እወ። ንዕኡ ከዘክር ዝኽእል፣ ንዕኡ ተኸቲሎም ክሰርሑ ዝኽእሉ ካልእ ሰባት እንተዝፍጠር ገለ ነገር ጽቡቕ ምኾነ እብል። ጽቡቕ ሰመረ። ኣብታ ሓይሊ መሃዝነት፣ ረቂቕነት ናይ ስዉእ ኮሎኔል ሚካኤል ፍስሃየ እናኽትዝክሮ ኸ፣ እናኸተስተንትኖ ኸ ከመይ ትስምዓካ? ከመይ ትገልጾ ሰመረ ተኽለ? ኣነ እኮ ኣብ ዝሓለፈ ፋየር ትብሎ ዘለኻ ሰብኣይ ኣብ ጋዜጣ ኣውፅኦ ነይሩ፣ ብዙሕ ተኸታቲለዮ ነይረ። እወ። ማዕረ ክንዱ ሓይሊ ኣለዎም ኢልካ ክትዛረብ ይኸብደካ። ምኽንያቱስ ንማርሴድስ ነቲ ፓሌስትራ ንላዕሊ ዝነበረ ገምጢልካ ንታሕቲ ጌርካ ዝኾነ ዓይነት ጽዕነት ተጻዒነን ከም ዘይስበራ ነቕ ከም ዘይብላ እሞ እዚ ኩሉ ግንባራት ዝነበረ ናይ ነዳዲ ድዩ ናይ ሰራዊት ድዩ ናይ ኣጽዋር ድዩ ኩሉ ኤምዳድ ድዩ እዚ ብምሉእ ዝካየድ ዝነበረ ብጣዕሚ እዩ ዝገርመካ። ከምዚ ዓይነት ብልሒ ኣብ ሰውራ ክፈሪ ሰብ ዳርጋ ፋብሪካ ክትብሎ ትኽእል ኢኻ ነቲ ሰውራ ማለት እዩ ሕጽር ዝበለ። ኪኖ ናይ ጸዓዱ ዝኸይድ መሃዝነት ከም ዝነበሮ ዝረኣየ እዩ ናይ ሚካኤል ፍስሃየ፣ ብፍላይ ኣብተን ማርቼስ ዝገበሮ ሓይሊ ኢኻ ኢልካና። ብሓጺሩ ብሓፈሽኡ በቃ ኣብቲ እሱን ብጾቱን ዝሰርሖ ዝነበሩ ሲ እወ። ሕጂ እውን ክድገም ዘለዎ እዩ ዝብል ውሽጠይ። ናይ ብሓቂ ሰመረ ኣዚና ኢና ነመስግን፣ የቐንየልና። መርሓባ። መርሓባ፣ መርሓባ። ሕራይ፣ ግዜና እውን ይኸይድ ኣሎ። ፋየር፣ ሕራይ። ኣብዛ በዛ ሰመረ ዝሓተታ ኣብ ናይ 10 ቅርሽን ኣብ ናይ መገዲ ባቡር ዝነበረ ምህዳስ ተሃድሶ መገዲ ባቡር ናይ ምስራሕ ዝነበረ ስርሓት ባቡር ምድሪ፣ ኣብኡ ናቱ ምህዞ ነይርዎ። ኣብ 10 ቅርሺ እውን ወፂኣ ኣላ እሞ ብዛዕባ እዚ ኸ እንታይ ትብለና ኢልካ ከምኣ መብርሃይ ሂብካ መዛዘሚ ክንገብር ኢና። ሕራይ፣ ኣነ ወላ ልክም ከብዛ እዛ ናይ 130 ዶ ክልክም ኣብኡ ከለኹ? ዓይነይቲ? እዛ ናይ 130 ኣርእስቲ። ሕራይ፣ ከይትነውሓና ኢለ ግዜና ኸይ ስለ ዘሎ፣ ደሓን ኣብዚ ሕራይ በል፣ ደሓን። እዛ ናይ ባቡር ብኣሞይ ተንኪፈያ ነይረ፣ ዮናስ። እዛ ናይ ባቡር ካብተን ካብ ደገ ዝመጻ ሞተረታት ናይ ናፍታ ናይ ኦራል፣ እወ። ኣብአን ምስ መጻና እተን ኦራል ብቤንዚና ዝሰርሓ ብናፍታ ክንቅይረን ኢልና ምስ ሓሰብና ኣብ ታክሲ ኣብ 74 ኣስመራ ማለት እዩ። እወ። ሓደ 90 ሓደ 100 ኮና ሞተረ መፅአን እዘን ኣብ ስራሕ እናሃለዋ ከለዋ፣ እታ ናይ ትንሳኤ ባቡር፣ በዓል ዶክተር ጊዮርጊስ፣ በዓል ወዲ ኣስራት፣ በዓል ፈንጂ፣ ከም ሓሳብ ይዛረቡላ፣ ይዝትዩላ፣ ይሓስብዋ እሞኒ፣ እወ። ሚካኤል ኸዓ ነቲ ሓሳብ፣ እሞ እንታይ ጸገም ኣሎ? ካብዚ ናይዘን ኦራላት ናይ ሞተር መፂኡ ዘሎ፣ ካብኡ ክንፍትን ዝብል ሓሳብ ምስ ሃቦም፣ ንዓይ እውን፣ ብሓባር ኢና ይሓተኒ። እንታይ ጸገም ኣለዎ እሞ ካብዚ ሞተር ንህቦም ኢልና ናብ እንዳ ህግደፍ በዓል ሽክኒ ዝነበርዎ ቦታ ከይታ፣ እቲ ከይቲ ሞተረ፣ እወ። ነቲ ሞተረ፣ ነታ ናይ ባቡር ትንሳኤ፣ ቻሲ ብምድላው፣ ብሞተረ ናይታ ኦራልን፣ ጋቢና ናይ ኦራልን፣ ቅርጺ ናይ ኦራልን ብምግባር፣ እቲ ተጎታቲ ናይ ባቡር፣ ኣብኡ ታካሊ ኮይኑ፣ ነታ ባቡር ወይ ነቲ ናይ ባቡር ኣንፈት፣ ተረጋጊጹ ሲ ኣብ ጉዕዞ ኣብዚ መዘናግዒ ኣብዚ ናይ በዓል ጊንዳዕ ደንጎሎ እውን ትንቀሳቐስ ከም ዝነበረት፣ ጸዓዲ እውን ይስእልዋን ይሰኣሉዋን ከም ዝነበሩ፣ ክዝክር ይኽእል። እታ ትንሳኤ ባቡር ትበሃል፣ እወ። ኣብታ ናይ 10 ቅርሺ ዘላ ስእሊ፣ ኦራል ዘላታ ጋቢና ወላ ካሶኒ፣ እወ። ካብቲ ሞተረ ንናፍታ ዝቕየር ዝመጸ ካብ ደገ እያ፣ ዝቆምላ። እዚኣ ከዓኒ፣ ምህዞ ናይ ሚካኤለ ናይቶም ምስኡ ዝተሳተፉ ክኢላ ሞያውያን ምዃኑ በዚ ኣጋጣሚ ከረድኦ እፈቱ በዚ ወዲ። ጽቡቕ፣ ጽቡቕ መልሲ እዩ። ኣብታ ናይ ትንሳኤ መንገዲ ባቡር፣ እዛ ንዕዘባ መንገዲ ባቡር፣ መሃዝነት ረቂቕ ሓይሊ ናይ ሚካኤል ፍስሃየን ከም ዘለዋ ኢኻ ሓቢርካና። እወ። እሞ ሎሚ በዚ ኢና ክንዛዝም። ሰማዕቲ ግን ቀጻሊ ድውሉ ኣለዉ። ሓንቲ ናይ ሰማዕቲ ከእቱ ብኣ ክንዛዝም። ሄሎ። ሄሎ፣ ሬድዮ ኑማ። ሬድዮ ኑማ፣ መን ክብል? ትምኒት ይበሃል ኢና፣ ከመይ ውዒልካ? ትምኒት ከመይ ቀኒኺ? ሰላም ድዩ? ጽቡቕ፣ እግዚኣብሔር ይመስገን። ግዜ ትኸደካ ስለ ዘላ ከይሕዘካ። ተረዲእኽኒ ኣለኺ? እወ። እወ፣ ሕጂ እንታይ ስኒ እቲ በቃ ክንሰምዖ ቀኒና እንዲና፣ እዚ ኢንተርቪው ሲ ክንሰምዖ ቀኒና፣ በቃ ቃላት ሓጺርና። እወ። ከምዚኦም ጀጋኑ ኣለውና፣ ከምዚ ኣለና ክትብል በቃ እንሻሎ ከምዚ መዓስ ኢኻ ትትርኸሉ፣ መዓስ ኢኻ ነቲኦም ኣብ ካልእ ሃገራት ዘለዉ ዋላ ሓደ ጦርቃሽ ታሪኽ ሒዞም እፍሊ ጓሓፍ መሓፍ ኣኪቦም ከምዚኦም ዝብሉሲ መዓስ ኢኻ እዚ ታሪኽና ክትብልሲ በቃ ብጣዕሚ ተሓቢና እንሻሎ መግለጺ ስኢናሉ። ሕጂ እዚ ኸኣ ከምዚ ማለትሲ ብኸምዚ ሪከርድ ጥራሕ ኮይኑ ከይተብል፣ እዚ ጽቡቕ እንድዩ፣ ሓደ ስጉሚ እዩ፣ ግን ኣብ መጽሓፍ ተጻሒፉ ከብል ገለሲ ብጣዕሚ ከምዚ ክሰርሕ ኣለካ ኢና። እንሻሎ ብጣዕሚ ኢና ነመስግነካ፣ መመስገኒ ቃላት ከማን ስኢናልካ። ማዕሪኡ ኸኣ ንፋየር ማለት እዩ፣ ይቕሬታ ስሙ ረሲዐዮ ኣለኹ፣ ግን ፋየር ብጣዕሚ ኢና ነመስግን። ከምዚኦም ዓይነት ሰባት ይሰስኑልና ንብል። ታሪኽናስ ገና በቃ እንሻሎ የቐንየልና ዮናስ። ቴንኪዩ። ሰናይ መዓልቲ። በዚ ገዛ ኸኣ ብጣዕሚ ቴንኪዩ ትበሃል ኣለኻ ካብ ማማ ጀሚርካ። ሕራይ ትምኒት፣ ናይ ወትሩ ዓሚልና፣ ንሕና እውን ልዑል ክብሪ ዘለና ልዕሌኹም፣ የቐንየልና። ሕራይ የቐንየልና። ሰናይ መዓልቲ። ትምኒት የቐንየልና። እሞ ፋየር፣ ንሎሚ በዚ ክንዛዝም ኢና። ቴክኒሻንና ሰዓት እውን ከይዱ ብለኒ ኣሎ። መቐጸልትኡ ከም ሎም ሒዝናሉ ክንቀርብ ኢና። ዝመጽእ ሰሙን እውን ኣገደስቲ ጋይሽ ኣለውና። በዓል በረኸት ፈንጂ፣ ተኽለ ህንጻ ቦዲ፣ ተኽለ ቦዲ ካብ ራሻ ናብ ጣሻ፣ ካልኦት እውን ከም ዝጠቐስክዎ ካልኦት ኣጋይሽ እውን ሒዝና ክንቀርብ ኢና። ክሳብ ሽዑ ኣብ ዘዘለናዮ ብሩህ ቅነ። ሰማዕቲ እውን ከምዚ ናይ ሎሚ ካብ ሎሚ ብዝበዝሐ ዕድል ክንህበኩም ኢና። ኩሉ ክትፈልጥዎ ትደልዩ ታሪኻት፣ ሕሉፍ ታሪኻት ብሓፈሻ ናይ ኤርትራ፣ ከምኡ ድማ ናይ ሚካኤል ፍስሃየ ንፋየር ክትሓትዎ ትደልዩ መስመር ክንብለኩም ኢና። ክሳብ ከም ሎም ኣብ ዘዘለናዮ ብሩህ ቅነ ብምምናይ ይሰናበተኩም ዘለኹ ዮናስ ኣብርሃም ግረ ኣልፋየ። ብሩኽ መዓልቲ ክቡራትና፣ ምስዛ ጣዕመ ዜማ ገድፈኩም። ሓደ፣ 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 ሓደ።